ሕላፍ ቀሺ ታደሰን መስቀል ክብራን። ጉዕዞ ናብ መስቀል ክብራ ብሃሁ ኢትዮጵያ። ሓምለ 27 ንሰበይቲ ጻድቕ ላሊበላ ዝነበረት ቅድስት መስቀል ክብራ ዝዓረፈትሉ ዕለት እዩ። ካብ ንኡስ ክሳብ ዓብዪ ይኽእል እየ ዝበለ ነባሪ ከተማታት ሰሜን ምዕራብ፣ ማለት እውን ሽረ እንዳስላሰ፣ ሰለኽለኻ፣ እንዳባጉና፣ ዓዲ ሃገራይ፣ ዓዲ ነብርኢድ፣ ሸራሮ፣ ዓዲ ዳዕሮን ካልኦትን ካብ ኣኽሱምን ከባቢያን ዝመጽእ ህዝቢ ርኢኻ ሰብ ዝተረፈ ይመስለካን። ካብ ሓምለ 24 ጀሚሩ ሽሾ ዝመስል ሰብ ተማሪሑ ሰለይ ክብል ንዝረኣየ ስደት እስራኤላውያን ክዝክር ይኽእል። ፈላማይ እግረ ዝረግጾ ዘለኹ እቲ ቦታ። ለይቲ ሰዓት 10 ካብ ሽረ እንዳስላሰ ተበጊስና ሰመማ ቆሪስና። ዕጉብ ዝበሃል ቦታ ሓደርና። ኣየወ ሰመማ ኮይንና እናረኣናያ እታ ቤተ ክርስቲያን ኣቲና ተበልናስ ዝኣቱ ይጽላኣና። ሰጣሕ ጎልጎል ሰመማ ኣብራኽና ሓይኹ ዝነበረና ወ ዘጥፈልና። ማይ ትንፋስና ምዃኑ ንኻልኢት እኳ ክስሕትዎ ከም ዘይብለይ ሽዑ ተበሪሁለይ። ላህሊህና። ኣጉባዝ እግሪ ሊሎ ግን እቲ መገዲ ሰትዮምስ ኣትዮም ሓዲሮም። ንሕና ግን ካብ ዕጉብ ወጋሕታ ተሲእና ንግሆ ምስ ነታ ቤተ ክርስቲያን ሓልያ ዝሓዘት ጎቦ ተፋጠጥና። ብርኪ ትፍተነሉ፣ ሕቖ ትተሓዘሉ፣ ኣኳላል ዓቐበት ንዑ ግጠሙ በለትና። ችላሊ ዓለም። ኣዋልድ ሒዝና ስለ ዝነበርና ምኽንያት እናኾነና ንዕርፍ ተዘይንነብር ትንፋስና በለኽ ምበለት። ጓል ዶ ክንድዚ ትኸድያ ክሳብ ትብል ብድሕሪኻ ዝነበረት መሪሓትካ ምስታ ዓንቃጽ ጎቦ ገጢማ ኣብ ላዕሊ ኮይና ኣጆኻ ትብለካ። ኣቲናቱም በዓል መዓልቲ ክቋነና እየን ናብ እምኒ ተቐይረን ዝተባሃላና ዝተሓዛዘላ ዝመስላ ኣእማን ርኢና ገሪሙና ክንመውት። እቲ ዕሪ ዘገርም ግን ዓብዪ ጥንቡልቡሎ እምኒ ኣብ ልዕሊ ንዕኡ ዝመስል ጥንቡልቡሎ ተደራሪቡ ርኢና ሕይ እዩ ዝወድቀና ኢልና ክንጎይ ትንዕ በልና። ወይ ተፈጥሮ! ስጋና ሓጺብና ንቤተ ክርስቲያን ክንድይብ ጉዕዞ ጀመርና። ኣበይ ኮን ምዕራፎም ዝበልናዮም ቀቀዲሞም ናብ ዝመጹ ኣጉባዝ መምንጻፎም ኣውዲቖም ራዕ ኢሎም ጸንሑና። ገሊኦም ግን መረብ ክርእዩ ኸይዶም ሰማዕና። ዶብ ኢትዮ ኤርትራ ምብጻሕና እንትንሰምዕ ተገረምና። ቅድሚ ምስዓምና ክንከድ ዝበሉ ወረ ነይሮምና። እንታይ ወሲድኩም እንደበሉ ንግዳ ብስሩ። ኣነ ከም ኣነ ምኸድ እየ። መስቀል ክብራ ዝበሃል ቤተ ክርስቲያን ኣሎ። ናብቲ ቤተ ክርስቲያን ዝኣቱ ሰብ ሓጢኣት ዘይብሉ እዩ። ሓጢኣት ዘለዎ ግን ተቐርቅሮ እያ እየ ሰሚዐ። ተቐርቂረ ወይ ክጸሪ ወይ ጽሬተይ ከረጋግጽ እየ ካብ ገዛይ ጥሕንን ስንቅን ሒዘ ዝተበገስኩ። እታ ቤተ ክርስቲያን ከምቲ ኣብቲ ስእሊ እትርእይዋ ዘለኹም ኣብ ልዕሊ ከውሒ ዝተሰርሐት እያ። መደያይቦ የብላን። ሓንቲ እያ መእተዊታ። ጠበቕ ግን ብደስ ዝበሎ ይድይብ። እታ መእተዊት መንቀራቑሮ እያ። ብላዕሊ ሰብ ይመጽእ እንተሃልዩ ብታሕቲ ሰብ ኣይድይብን። ብታሕቲ ዝድይብ እንተሃልዩ እውን ብላዕሊ ኣይወርድን። ሓጢኣት ኮይኑ ኣይኮነን፣ ስለ ዘየሕልፍ እምበር። እዚ ዝቆጻጸሮ ኣብ ላዕሊ እቲ ከውሒ ኮይኖም ናይ ላዕሊ ዝሕልዉን ብታሕቲ ኣብ ምድሪ ኮይኖም ንዓና ዘደይቡን ብዓውታ ምዝርራብ ይረዳድኡ። ዋየርለስ ቴክኖሎጂ ንሱ እዩ። ብታሕቲ ዘለኹም ደይቡ ተባሂልና። ብቕድመይ ዘለዋ ገጃፍ ሰበይቲ ሕጂ ተቐርቀራ እናበልኩ እንትፈርሕ ወፂአና። ናብታ ብመሳልል ዝድየቦ ቦታ በጽሓ። መንቀራቕሮ ሓሊፍካ ናብ ላዕሊ ንምድያብ ብመሰላል ስለ ዝድየብ እንታይ ትብሉ ታወፂናዮ። እሞ ክንደይ ሓጢኣተኛ ኢላ ደኣ ክትቅርቅር ሰበይቲ። ሰዓ ዒምና ምውራድ ሰዓት ኣኺሉ ከምታ ሕጋ ወረድና። ዝጸውለገ ገጽና ወዝ ብወዝ ኾነ። ድኻም ናበይ ከም ዘበለት እንድዒ። መረብ ነማዕድዎ ኢልና ጠበቓት እናቐተልና ዓዝር። ናይ ምንታይ ጽርግያ ደኣ እዩ እቲ እንተበልኩስ ወየ መረብ እዩ። ኣጉባዝ ኤርትራን ትግራይን ሓቢሮም እዮም ዝሕምብሱን ኣሓዮም ማይ ዘስትዩሉን ዝብል ዘረባ ኣብ ልዕሌና ካብ ዝነበረት ወላዲት ዓዲ ንኻልኦት ክነግሮም ሰማዕኹ። ፍቕሪ እኮ እዩ ዘጥዕመልና ግን ደቂ ሰባት በልኩ በልበይ። ከይመሰየ ተመለሱ ተባሂልና ተመለስና። ወየ ጋያሹ ምስቲ ምዃንና መሕደሪና ክነመዓራሪ ናብቲ ቤተ ክርስቲያን እንተኸድና ሰባት ዋጭ ዋጭ ይብሉ። ኣቕሽትን ዓበይቲ ዓድን ድማ እንዳ ክስቶ ይብሉ። እንታይ እዩ ዝኸይለ ጽግዕ እንተበልኩ ሓደ ዓርከይ ረኺበ ተመሪሕኹም ዶ በለኒ። እንታይ እዩ ምምራሕኸ ተበልኩስ እንዳመን ከም ትሓድሩን ከም ትዕንገሉን እዮም ዝነግሩ ዘለዉ። ሸሽዱሽተ ኹን እሞ ምርሑና በልዎም። ተዘይደልዮም ግን ኣብዚ ሕደሩ ኣብ ቤተ ክርስቲያን በለኒ። ገሪሙኒ ግድስ ኣይመለስኩሉን። ናብቲ ቀሺ ኸይደ ውትፍ እንትብል ምስ በዓል መን ኢኻ በለኒ። ከምታ ዝተባሃልክዋ ሽዱሽተ ቁጸርክዎ። ሸሽዱሽተ ሰባት ተመሪሕና እንዳ ሰብ ንኸይድ። ፍቕሪ ኣሎ፣ ስኒት ኣሎ። ስስዐ ኣብቲ ቦታ ዓዲ የብሉን። መስቀል ክብራ ታብር፣ መደባይ ታብር። እንዳ ሓላፍ ቀሺ ታደሰ ዝበሃል ገዛ ተመሪሕና። እንዳ ሓላፍ ኣበይ እዩ? ካብቲ ቤተ ክርስቲያን ከ ክንደይ ይርሓቕ? ንፈልጦ ጉዳይ የለን። ንደቂ ዓዲ ምሕታት እዩ። ንሓትት ኣለናስ ኣብኣ ኣብ ጥቓ እታ ቤተ ክርስቲያን እያ። ሳሕትስ ዕድል የድሊ እዩ። ኣዕርኽትና ናይ 2 ሰዓት መገዲ ተመሪሖም፣ ገሊኦም ከይዶም፣ ገሊኦም ኣብ ቤተ ክርስቲያን ሓዲሮም። ንሕና ምስ ኣተና ቅድሚ ኩሉ ዝረኣኽዎ ኣብ ገጾም ዝነበረ እዚ ኢልካ ዘይግለጽ ሓጎስን ፍቕሪ ሰብን እዩ ነይሩ። ብድሕሪኡ ጤል ናትና ምምጻእ ክራገም ሰማዕኽዎ። ምስ ካራ ተራኺቡ ድምፁ እውን ተስምዕ። ንሽዱሽተ መንእሰይ ሓደ ጤል ወዲቑልና። ዝተጣየ ዝንግሪር ስዋ ክልተ ጓዘ ኣእዳዎም ኣራኺቦም ተሰኪሞም እንትመጹ ተዓዘብኩ። ፋኑስ እዩ በሪሁ ዝነበረ ኣብቲ ገዛ። ኣየወ ተነጺፉ ዝነበረ ኣጎዛ እሞ። ሓደ ዓርክና ስለ ዝደኸመና እግሩ ሓጺቦም ማእሰ ኣንጺፎም ኣብ መደብ ከደይዎ ምስ ረኣኹ ከተማ ጸላእኽዋ። እንጀራ ዝመልአ መሶብ ዝተሰከመ ጎበዝ ካብ ማኣዲ ቤት ናብ ሰቐላ ሒዙና ክመጽእ ማዕደኹ። ጠምየ ግዲ ነይረስ ብኾምብያ ዝተኸደነ ጻሕሊ ከም ዝስዕብ ተተስፈኹ። እንጀራ ዒልዎ እየ ዝጽበ ዘለኹ። እንካ ሓዝ ዝብል ድምፂ ሰሚዐ ግልጽ ተበልኩ። ብመስቀል ዝተሸለመ ሸሎኻ ዓፍ ዓፍ ዝብል ስዋ መሊኡ እናፈሰሰ የቐብለኒ ኣሎ እቲ ወዲ ሕላፍ። ፈለማ ግን እግሩ ዶ ሕጺብካዮ በሎ ሕላፍ ቀሺ ታደሰ። ኣብቲ ዓዲ ኣቦኻ ቀሺ ተኾይኑ ሽምካን ሽም ኣቦኻን እንትጽዋዕ እቲ ቀሺ ዝብል እውን ኣይግደፍን። ንኣብነት ኣቦኡ ንሕላፍ ቀሺ ታደሰ ስለ ዝበሃሉ ሕላፍ ቀሺ ታደሰ ተባሂሉ ይጽዋዕ። እወ ጎይታይ ድሕሪ ምባል ሸሎኻ የቕበለኒ። ዓትዓትክዎ። ወርዊረ ክሰቲ ዝረኣየኒ ወዶም እንጀራ ከይዓጽወካ ኣይትወርውሮ በለኒ ብትሑት ላዛ። ሓፈርኩ። እንታይ ኮይኑ ክንድዚ ሃረምረም ዝበልኩ ኢለ ነፍሰይ ቆርጠጥክዋ። እቲ ኣብ ታሪኽ እንዳ ኣብርሃም ዝበሃል ገዛ ብጋህዲ ረኺበዮ። ተዓንጊልና። ታሪኽ ናይታ ዓድን ናይታ ቤተ ክርስቲያንን ሓቲትናዮም። እንታይ እሞ ክብለኩም እየ፣ ብዘይተበረዘ ሃገረሰባዊ ትግርኛ እውን ቆርቆሩልና። ሕላፍ ቀሺ ታደሰ እዮም። ዘይነገርኩም ግን ማኣዲ ክበልዑ ምሳና ሳእኖም ኣውፂኦም ርእየ እንትሓቶም ነውሪ እዩ ካብ ምባል ወጻኢ ካልእ ኣይወሰኹለይን። ፈሪሃ እግዚኣብሔር ዝሓደሮም ዓዲ። ደርሆ ነቆ ተሲእና መሬት ከይረሰነ ዝመጻናዮ መገዲ ተመለስናሉ። እንትንከይድ ማይ ዘየጣዕሙን ዓዲ እንትንምለስ ግን ብላዕ ስተ ኾነ። ጽጋብን ጥሜትን ንመገዲ ማዕረ ከም ዝበጽሓ ልቢ በልኩ። ጥጥቖ፣ ስዋ፣ እንጀራ፣ ጓቋ ዝሓዘና ክሳብ ንመስል ቀብቀቡና። ሰመማ እንዳብልዑለይ ስተይለይ ናይ ኣጋ ምሸት ተዓንጊልና። ኣብ ምስያ ሽረ እንዳስላሰ። ጸዲቕና ዶ ሓጢና? መስቀል ክብራን መድኃኔዓለምን ጥራሕ እዮም ዝፈልጥዎ። ቴድሮስ ኣስመሮም፣ ሰላም።